ክቡር ፕረሲደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ነዚ በዓል ኣመልኪትካ መግለጺ ክትበና ብኽብሪ ንዕድም። ዝኸበርኩምን ዝኸበርክንን፣ ምናልባት ቅድሚ እዚ ኣዳልየ ዘለኹ ብጽሑፍ መደረ ገይረ ይፈልጥ እየ፣ ግን ሎሚ ምናልባሽ ጽሑፍ ከዳሊ ኢለ ኣዳልየ ኣለኹ። ቅድሚ ጽሑፍ ግን ናይ ብሓቂ ዝተዓዘብናዮ ባህላዊ ምርኢት ይኹን እቲ ወተሃደራዊ ምርኢት እንታይ እየ ክርኢ ጸኒሐ ኢለ እንደ ነብሰይ ክሓትት ፈቲነ ማለት እዩ። ሕብርታትን ድምፅን ምንቅስቓሳትን ብብርሃንን ንፋስን ሓዋዊሶም ቅብእታት ዘርኣዩና ኩላቶም ኣሰናዳእትን ተግበርትን ልዑል ምስጋና፣ እንቋዕ እዚ ምስትምቓር እዚ ፈጠርኩምልና ክብሎም እደሊ። ምርኣይ መነጸር የድልየኒ ድዩ ኣየድልየንን ይብል ጸኒሐ እሞ፣ ኣየድልየንን እዩ፣ ግን ከረጋግጽ ምእንቲ። ምውጻእ ከኣ ኣብያ ወ። ወላ ኣየድልየንን እዩ፣ ወላ ደሓን እዩ። ፈለማ ንኹሎም ተመረቕቲ 27 ዙርያ ዮሃና፣ እንቋዕ ነዚ ኣጋጣሚ በቃዕኩም። ንወለዲ ተመረቕቲ እንቋዕ ሓጎሰኩም። ንመምህራንን ኣሰልጠንትን ምስጋና ንኣበርክቶኹም። ህንጸት ሃገር ብልምዓት ምእንቲ ክዕወት፣ ልምዓት ብፍልጠትን ሞያን ስራሕን ምእንቲ ክረጋገጽ፣ ናጻን ዓይነታውን ትምህርቲ ከም ቀዳምነት ተሰሪዑ፣ ን23 ዓመታት ጥራይ ዘይኮነ፣ ካብ እዋን ሓርነታዊ ቃልሲ ጀሚሩ ዝተኻየደ ዘይሕለል ጻዕሪ ንእሽቶ ኣይኮነን። ምስናይ ዝምስገን ገስጋስ፣ ኣብ 27 ዙርያታት ናይ ነፍሲ ወከፍ መንእሰይ 12 ዓመታት ትምህርቲ ብፍቕዲ ኣሃዛትን ዓይነታዊ ፍልጠትን ሞያን እቲ ዝድለ ውጽኢት ሂቡ ዶ ኢልካ ምስካፍ ዝጸንሐን ዘሎን ናይ ኩሉ መግለጺ ሃንቀውታ እዩ። ኣብ ኩሎም ዙርያታት ድሕሪ ናይ 12 ዓመታት ድኻም ካብ ኣብ መልቀቒ ፈተና ናብ ላዕለዋይ ትምህርቲ ዝቕጽሉ ካብ 20 ሚእታዊት፣ እዚ እውን ዝተጋነነ ቁጽሪ ክኸውን ይኽእል፣ ክሓልፉ ኣይጸንሑን። ኩሎም ክሓልፉ ናይ ግድን ስለ ዘይኮነ። ባዶ ብኽነት ንዝብል ሰረተ እምነት ክውን ንምግባር ግን፣ ነቶም ብዝተፈላለየ ምኽንያት ክቕጽሉ ዘይከኣሉ ልዕሊ 80 ሚእታዊት ናይ ኩሉ ዙርያታት ተሳተፍቲ ዝግባእ ፍልጠትን ሞያን ቀሲሞም ንነብሶምን ስድርኦምን ሃገርን ምእንቲ ክበቕዑ፣ ኣብ ዝሓለፈ ዓመታት ናይ ሞያዊ ስልጠና ፕሮግራም ከም ዝተኣታተው ተገይሩ፣ ንብኽነት ኣቃሊሉ ኣድማዒ ውጽኢት ሂቡ እኳ እንተኾነ፣ ምሉእ ፍወሳ ኣውሒሱ እዩ ክበሃል ኣይከኣልን። እዚ ስክፍታ እዚ ብመሰረት መርሓ ጎደና ትምህርቲ፣ ውርጹጽ ካሪክሉምን ኣዕጋቢ ደገፍ ካሪክሉምን ምስ ብቑዕን ዝኣክልን መሳለጥያታትን ኣሰልጠንትን መምህራንን ተማሊኡ ክዋደድ ካብ ዘይምኽኣሉ ዝብገስ ምዃኑ ከይረሳዕካ እዩ። ሃገራዊ ጸጋታት ሞያን ሓንጎልን ንምዝቋቕን ንምምጻይን ዝካየድ ዝተፈላለየ ሸርሕታት እውን ካብቲ ስክፍታ ዝወጸ ኣይኮነን። ምስናይ ኩሉ ሕጽረታትን ብድሆታትን ግን መኸተና ንዝዓበየ ዓይነታዊ ፍልጠትን ሞያን ዛይዱ እምበር ኣይነከየን። ኣብ ዝሓለፉ ዙርያታት ክጅመር ልዑል ድልየት እኳ ተጸንሐ፣ ካብ 26 ዙርያ ጀሚሩ እቶም ክቕጽሉ ዕድል ዘየጋጠሞም ልዕሊ 80 ሚእታዊት ብምሉኦም ብመሰረት ዝተመሓየሸ ፕሮግራም ሞያዊ ስልጠና ብዝተፈላለየ ደረጃታት ምስክር ወረቐት ወይ ሰርቲፊኬት ኪነታዊ ትምህርቲ ክወሃቦም ተኣሚሙ፣ ብቑዕ ዓቕምታትን ምድላዋትን ዝሓትት ከቢድ ብድሆ ስለ ዝኾነ ዛጊት ኣብ ሰዓቱ ኣይተበገሰን። እዚ ዝተኣታቶ መቐጸልታ ፕሮግራም ሞያዊ ስልጠና ዘይውንዘፍ ኣብ መስርሕ እናማዕበለ ዝኸይድ ምዃኑ ግን ክዝንጋዕ ኣይግባእን። ስለዚ ኸኣ ንኹሎም ተመረቕቲ ትምህርቶም ከም ዘይኹለፍን ከም ዘይባኽንን፣ እዚ ናይ ሎሚ መዛዘሚ ጽምብል ናይ ሓድሽ ምዕራፍ መጀመሪ እምበር ናይ መወዳእታ ከም ዘይኮነ እናረጋገጽኩ፣ ኣብ መልቀቒ ፈተና ዕድል ንዘጋጠሞምን ዘየጋጠሞምን ንቐጻሊ ጉዕዞ ፍልጠትን ሞያን ብዝሓየለ ትግሃት ንኽቕጽሉ ድልዋት ክኾኑ እናተላበኹ፣ ኣሳልጦን ዓወትን ንትስፉው መጻኢኦም እምነ። ዓወት ንሓፋሽ።